ከመይ ትውዕሉ ዝኸበርኩም ተዓዘብትና፣ ንሎሚ ሰሉስ 9 ሕዳር ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶና ሒዝናልኩም ቀሪብና ኣሎና። ምክትታልኩም ዝዕድም ማክዳ ሓጎሴ ብቐንዲ ነጥብታቱ እፍልም። ትማሊ ብዝተገብረ መርመራታት 11 ዜጋታት ብኮሮና ምልካፎም ክረጋገጽ እንከሎ፣ ሸውዓተ ተፋንዮም፣ ሓደ ድማ ብሞት ተፈልዮም። ኤርትራውያን ነበርቲ ዓባይ ብሪጣንያ ኣብ ህሉው ኩነታት ሃገርን ዞባዊ ምዕባለታትን ዘትዮም። ኣብ ዞባ ጋሽ ባርካ ንቕሓት መንእሰያት ንምብራኽ ዝሰላሰል መደባት ክድፈኣሉ መዘኻኸሪ ቀሪቦም። ማእከላይ ምብራቕን ሰሜን ኣፍሪቃን ብሳዕቤናት ክሊማዊ ዋዒ ብኸቢድ ከይህሰዩ ተሰጊኡ። ኣብ ኒጀር ብሓደጋታት ባርዕን ምህማም መሬትን ልዕሊ 40 ሰባት ሞይቶም። መንግስቲ ፓኪስታንን ዕጡቕ ጉጅለ ጣሊባንን ግዝያዊ ተኹሲ ናይ ምቁራጽ ስምምዕ ከቲሞም። ዝርዝር ዜና ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመርን መወሸብን ማእከላት ዞባታት ማእከል፣ ደቡብን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 11 ዜጋታት ብኮሮና ቫይረስ ምልካፎም ተረጋጊጹሎም። ንሳቶም ሽዱሽተ ካብ ኣስመራ ማለት ሓሙሽተ ካብ መመርመሪ ማእከላት፣ ሓደ ድማ ካብ መወሸቢ ማእከላት፣ ኣርባዕተ ካብ መወሸቢ ማእከላት ዞባ ደቡብ ማለት ክልተ ካብ እንዳ ጊዮርጊስ፣ ክልተ ካብ ማይ ምነ፣ ከምኡውን ሓደ ካብ መወሸቢ ማእከል ዓሰብ ዞባ ደቡባዊ ቀይሕ ባሕሪ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ሓሙሽተ ካብ ዞባ ማእከል፣ ሓደ ካብ ዞባ ደቡባዊ ቀይሕ ባሕሪ፣ ሓደ ድማ ካብ ዞባ ጋሽ ባርካ፣ ብጠቕላላ ሸውዓተ ዜጋታት ሓውዮም ክፋነዉ ከለዉ፣ ወዲ 76 ዓመት ካብ ዞባ ማእከል ድማ ብሞት ተፈልዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6959 በጺሑ ኣሎ። 6782 ካብዚኦም ሓውዮም ዝተፋነዉ፣ 47 ብሞት ዝተፈለዩ፣ 130 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 8 ሕዳር 2021። ኤርትራውያን ነበርቲ ዓባይ ብሪጣንያ ኣብ ህሉው ኩነታት ሃገርን መድረኻዊ ሓላፍነት ዜጋታትን ከምኡውን ዞባዊ ምዕባለታት ዘተኮረ ሰሚናር ብ7 ሕዳር ኣብ ከተማ ለንደን ኣቃኒዖም። ካብቲ ቦታ ዝበጽሐና ዜናዊ ጸብጻብ ልዋም ተኽለ ከተቕርቦ እያ። ኣብዚ ካብ ከተማታት ሼፊልድ፣ ሊድስ፣ በርሚንግሃም፣ ለንደንን ግላስጎን ዝመጹ ብኣማኢት ዝቑጸሩ ዜጋታት ዝተሳተፍዎ ሰሚናር፣ ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም፣ መኸተ ኣንጻር ግዳማዊ ተጻብኦታት ንህዝቢ ኤርትራ ሓድሽ ከም ዘይኮነ ብምጥቃስ፣ ሎሚ እውን ከም ዝሓለፈ ተመክሮ፣ ሳላ ሓያል ናይ መኸተ ያትኡ ጽንዓቱን ተሪር ሓድነቱን፣ ንኹሉ ዘጋጥም ብድሆታት ብዓወት ከም ዝሰግሮ ዘጠራጥር ከም ዘየለ ብሰፊሑ ገሊጹ። ምብራኽ ንቕሓትን ምሕያል ውዳቤታትን እቲ ቀንዲር ምስጢር ዓወት እዩ ዝበለ ኣምባሳደር እስቲፋኖስ፣ ኣብ ወጻኢ ዝነብሩ ዜጋታት ብሓፈሻ፣ ተቐማጦ ዓባይ ብሪጣንያን ሰሜን ኣየርላንድን ድማ ብፍላይ፣ መሳርዕኦም ብምድልዳል፣ መድረኽ ዝሓቶ ቁመና ብምሓዝ፣ ኩሉ መዳያዊ መደባት መኸተ ከደንፍዑ ብምዝኽኻር፣ ሰላምን ምርግጋእን ኣብ ዞባና ምስፋን፣ ከምኡውን ሽርክነታዊ ምሕዝነትን ምድግጋፍን ኣብ መንጎ ጎረባብቲ ሃገራትን ህዝብታትን ምዕዛዝ፣ ካብ ቀንዲ ስትራቴጂ ኤርትራ ከም ዝኾነን ብዝለዓለ ከም ዝድፍኣሉን ኣረጋጊጹ። ኣምባሳደር እስቲፋኖስ ኣብ መወዳእታ፣ ኤርትራ ብዘለዋ ውሽጣዊ ሓድነትን ኣርሒቑ ዝጥምት ሓያል መሪሕነትን መጻኢኣ ብሩህ ምዃኑ ብምግላጽ፣ ሓፋሽ ይንቃሕ፣ ይወደብ፣ ይተዓጠቕ ዝብል ናይ እዋን ቃልሲ ጭርሖ ኣብዚ መድረኽ እዚ እውን ኣገዳስነቱ ዕዙዝ ምዃኑ ብምጥቃስ፣ ዜጋታት ንቕሓቶም ብምብራኽን ውዳቤታቶም ብምሕያልን ሃገራዊ መደባት ንምዕዋት ብትግሃት ክሰርሑ ተላብዩ። ተሳተፍቲ ብወገኖም፣ ከምዚ ዓይነት ንቕሓት ዘበርኽ ሰሚናር በብደረጅኡ ክድፍኣሉ ብምዝኽኻር፣ ድልውነቶም ንዝበረኸ መኸተ ኣረጋጊጾም። ኣብ ዞባ ጋሽ ባርካ ንቕሓት መንእሰያት ብሓፈሻ፣ ናይ ተምሃሮ ድማ ብፍላይ ንምብራኽ ዝሰላሰል መደባት ክድፍኣሉ መዘኻኸሪ ቀሪቡ። ሃማተኤ ጨንፈር ዞባ ጋሽ ባርካ ኣብ ዝወደቦ ምስ ተምሃሮ ማእከላይን ካልኣይን ደረጃ ኣብያተ ትምህርቲ ባረንቱን ኣቑርደትን ኣብ ዝተገብረ ርክባት፣ መንእሰያት ኣብ ከባቢኦም ጸላዊ ተራ ዝህልዎም ንዘሎ ዕድላት ትምህርትን ሞያን ብግቡእ ኣብ ረብሕኦም ብምውዓል፣ ብፍልጠትን ደረጃ ንቕሓትን መሪሕ ተራ ምስ ዝጻወቱ ምዃኑ ተገሊጹ። ኣብቲ ጨንፈር ሓላፊ ምክትታል ውዳቤታት መንእሰይ ሱሌማን ዮሱፍ፣ ተምሃሮ ኣካል ናይቶም ናብ መንእሰያት ዝቐንዑ ውዳባውን ፖለቲካውን ንጥፈታትን ሞያዊ ስልጠናታትን ምዃኖም ብምጥቃስ፣ መንእሰያት ብሓፈሻ፣ ተምሃሮ ድማ ብፍላይ፣ ክብርታት ሕብረተሰቦም ዓቂቦም ኣብ ትምህርቶም ዕቱባት ክኾኑ፣ ከምኡውን ኣብ ኩሎም ዝውጠኑ መደባት ብንጥፈት ክዋስኡን ብስነ ምግባር ክመላለሱን ኣተሓሳሲቡ። ተሳተፍቲ ብወገኖም፣ እቲ መደብ ጽቡቕ ናይ ምብህሃል መድረኽ ዝፈጥር ብምዃኑ ቀጻልነት ክህልዎ ኣዘኻኺሮም። ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ጁባን ከባቢኣን ሪፓብሊክ ደቡብ ሱዳን፣ ኩሉ መዳያዊ መደባት መኸተ ንምድንፋዕ ተርኡ ከም ዘዕዝዝ ብ7 ሕዳር ኣብ ዘካየዶ ኣኼባ ኣረጋጊጹ። ኣብቲ ወከልቲ ዝተረኸባሉ ገምጋማዊ ኣኼባ፣ ኣደ መንበር ጨንፈር ወይዘሮ ሪሻን በርሀን ምክትል ኣደ መንበር ወይዘሮ ክብራ ተወልደን ኣብ ዝሃብኦ መግለጺ፣ ብምኽንያት ለበዳ ኮሮና ተደስኪሉ ዝጸንሐ ንጥፈታት ምብርባር ኣብ ምውዳብን ምሕያል ዓቕምታትን ደቂ ኣንስትዮን ምዕዋት ሃገራዊ መደባትን ዘተኮረ መደባት ምስልሳል መድረኽ ዝጠልቦ ምዃኑ ሓቢረን። ክትግበር ተወጢኑ ዘሎ መደባትን ንጥፈታትን ድሕሪ ምብራህ ድማ፣ ኣባላት ውዳበአን ብምድልዳል ኣበርክቶአን ከዕዝዛ ተላብየን። ኣብቲ ኣኼባ፣ ኣብ ኤምባሲ ኤርትራ ሓላፊ ህዝባውን ኮማውን ጉዳያት ኣቶ ፋያድ መሓመድ፣ ተራ ሃማደአ ኣብ ምሕያል ሃገራዊ ጥምረትን መድረኻዊ መኸተን፣ ኣባል ኤምባሲ ኣቶ ጠዓመ ክብረኣብ ድማ፣ ተራ ደቂ ኣንስትዮ ኣብ ሕብረተሰብ ኤርትራ ብዝብል ኣርእስትታት ኣስተምህሮ ከም ዘቕረቡ እቲ ዝበጽሓና ሓበሬታ ኣፍሊጡ። ተሳተፍቲ ብወገነን፣ ንቕሓተን ብምብራኽ ጥምረተን ብምሕያልን መድረኻዊ ተልእኾ ንምስማር ዘለወን ቅሩብነት ኣረጋጊጸን። ንዜናታት ወጻኢ ድሕሪ እዛ ሓጻር መሰጋገሪት ክንምለስ። ኣብ ዜናታት ወጻኢ፣ ዞባታት ማእከላይ ምብራቕን ሰሜን ኣፍሪቃን ድሕሪ ሒደት ዓመታት ብሳዕቤናት ክሊማዊ ዋዒ ብኸቢድ ክህሰዩ ካብ ዝኽእሉ ከባቢታት ዓለም ምዃኖም ክኢላታት ኣከባቢ ኣሚቶም። ኣብቲ ከባቢ ኣብ 2100 ዓመተ ምህረት መጠን ዋዒ ናብ 60 ዲግሪ ሴንቲግሬድ ክብል ከም ዝኽእል ዝገለጹ እቶም ክኢላታት፣ ከም ሳዕቤኑ ቅልውላው ዝስተ ማይ፣ መግብን ካልእ መሰረታዊ ጠለባት ህይወትን ክስዕብ ዝለዓለ ተኽእሎ ከም ዘለዎ ኣረዲኦም። ብሰንኪ እቲ ተርእዮ፣ ልዕሊ 50 ሚእታዊት ህዝቢ እቲ ዞባታት ብማዕበላዊ ዋዒ ክቃላዕ ከም ዝኽእል እዩ ዝግመት ዘሎ። በቲ ክሊማዊ ዋዒ፣ ጽላት ሕርሻ ሕልፊ ካልእ ጽላታት ክህሰ ከም ዝኽእል ብኣግኡ ይሕበር ኣሎ። ክሊማዊ ምምዝባል ዘስዕቦ ክሊማዊ ዋዒ ብደረጃ ዓለም ኣሉታዊ ጽልውኡ እናዓበየ ይመጽእ ከም ዘሎ ይፍለጥ። ኣብ ዝተፈላለየ ከባቢታት ዓለም ዝኽሰት ዘሎ ሓደጋታት ባርዕ፣ ጠንቂ እቲ እናወሰኸ ዝመጽእ ዘሎ ክሊማዊ ዋዒ ምዃኑ ይጥቀስ። ትማሊ 8 ሕዳር ኣብ ደቡባዊ ሸነኽ ኒጀር ኣብ ቤት ትምህርቲ ብዘጋጠመ ሓደጋ ባርዕ ብውሕዱ 25 ትሕቲ ዕድመ ተምሃሮ ከም ዝሞቱ ተሓቢሩ። ብሰንኪ እቲ ብሳዕሪ ኣብ ዝተሰርሐ ቤት ትምህርቲ ዘጋጠመ ሓደጋ፣ ህሱያት ዝርከብዎም ሓያሎ ካልኦት ቆሲሎም ብምህላዎም፣ ቁጽሪ ምዉታት ክዛይድ ከም ዝኽእል ተኣሚቱ ኣሎ። ዛጊት ንጠንቂ እቲ ሓደጋ ዘነጽር ዝወጸ መግለጺ የለን። ኣብ ኒጀር ብሓሰር ኣብ ዝተሰርሐ ኣብያተ ትምህርቲ ሓደጋታት ባርዕ ከጋጥም እዚ ናይ ፈለማ ከም ዘይኮነ ጸብጻባት እታ ሃገር ይጠቕሱ። እዚ ከምዚ ኢሉ እንከሎ፣ ብ7 ሕዳር ኣብ ደቡባዊ ሸነኽ ኒጀር ኣብ መዐደኒ ወርቂ ብዘጋጠመ ሓደጋ ምህማም መሬት ብውሕዱ 18 ሰራሕተኛታት ሞይቶም። ብሰንኪ እቲ ምስ ናይጄርያ ኣብ ዘዳውብ ከባቢ ዘጋጠመ ሓደጋ፣ ቁጽሮም ዘይተነጸረ ካልኦት ተደብዮም ክህልዉ ከም ዝኽእሉ ሰብ መዚ ስርሒት ምድሓን ህይወት ኒጀር ኣሚቶም ኣለዉ። ኣብ ኒጀር ኣብ መዐደኒ ቦታታት ብዝኽሰት ተደጋጋሚ ሓደጋታት ህይወት ብዙሓት ሰባት ከም ዝጠፍእ እዩ ዝግለጽ። መንግስቲ ፓኪስታን ምስ ዕጡቕ ጉጅለ ጣሊባን እታ ሃገር ብ8 ሕዳር ንሓደ ወርሒ ዝጸንዕ ተኹሲ ናይ ምቁራጽ ስምምዕ ከቲሞም። እዚ ብመንጎኝነት ንኣፍጋኒስታን ዝመርሕ ዘሎ መንግስቲ ጣሊባን ዝተበጽሐ ስምምዕ ክሳብ ዝመጽእ ወርሒ ታሕሳስ ክጸንዕ፣ ክልቲኦም ወገናት ምስ ዝረዳድኡ ድማ ክናዋሕ ተኽእሎ ከም ዘሎ ሰብ መዚ ፓኪስታን ሓቢሮም። እቲ ስምምዕ ጸጥታዊ ኩነታት ንምውሓስ እወታዊ ተራ ከም ዘለዎ ዝገልጹ እቶም ሰበ ስልጣን ፓኪስታን፣ ጣሊባን ኣብ ተግባራውነቱ ብዕቱብ ክሰርሕ ጸዊዖም። ጣሊባን ናይ ፓኪስታን ኣንጻር መንግስቲ ከካይዶ ብዝጸንሐ ናይ ሓያሎ ዓመታት ዝቐጸለ መጥቃዕትታት ህይወት ብዙሓት ሰባት ከም ዝጠፍእን ጸጥታ ናይታ ሃገር ከም ዘንቆልቁልን ጸብጻባት ይሕብሩ። እስራኤል ትማሊ 8 ሕዳር ኣብ ማእከላይን ደቡባውን ሸነኽ ሶርያ ብዘካየደቶ መጥቃዕቲ ኣየር ሰብኣውን ንዋታውን ክሳራታት ከም ዝወረደ ማዕከናት ዜና ሶርያ ሓቢረን። ብሰንኪ እቲ ፍጻመ ክልተ ወተሃደራት ሶርያ ከም እተቐትሉ ዝሓበራ እተን ማዕከናት ዜና፣ ንዋታዊ ዕንወት እውን ከም ዝወረደ ኣፍሊጠን። ይኹን እምበር፣ ነቲ ፍጻሜ ብዝምልከት ብወገን እስራኤል ዝተዋህበ ሓበሬታ ዛጊት የለን። እስራኤል ኣብ ልዕሊ ወተሃደራዊ ዒላማታት መንግስቲ ሶርያን ኣብ ሶርያ ተደኪኑ ዝርከብ ወተሃደራዊ መደበራት ኢራንን ዒላማ ዝገበረ ተደጋጋሚ መጥቃዕትታት ከተካይድ ምጽንሓ ጸብጻባት ይጠቕሱ። ህላወ ኢራን ኣብ ሶርያ ንጸጥታኣ ስግኣት ምዃኑ እትገልጽ እስራኤል፣ ኣብ 2020 ኣብ ሶርያ ኣብ ልዕሊ ዝርከብ ወተሃደራዊ ዒላማታት ኢራን ልዕሊ 500 መጥቃዕትታት ከም ዘካየደት እቶም ጸብጻባት ብተወሳኺ የረድኡ። እቲ ተደጋጋሚ ፍጻሜታት ኣብ መንጎ እስራኤልን ኢራንን ንዘሎ ምትፍናን መሊሱ የጋድዶ ከም ዘሎ ምስ ኩነታት ዞባ ማእከላይ ምብራቕ ቅርበት ዘለዎም ወገናት ይጠቕሱ። መንግስቲ ሰራልዮን ብ5 ሕዳር ኣብ ከተማ ፍሪታውን ኣብ ቦጣት ነዳዲ፣ ይቕሬታ፣ ኣብ ቦጣት ነዳዲ ዘጋጠመ ሓደጋ ባርዕ ብዘውረዶ ሰብኣዊ ክሳራታት ካብ ትማሊ 8 ሕዳር ዝጅምር ሰለስተ ናይ ሓዘን መዓልታት ኣዊጁ። ፕረዚደንት ጁልስ ማዳ ባዮ ብ7 ሕዳር ኣብ ዝሃቦ መግለጺ፣ ነቲ ሓደጋ ብምምርማር ንጥርጡራት ኣብ ቅድሚ ሕጊ እተቕርብ ኮሚተ ከም እትቐውም ብምግላጽ፣ ኣካላዊ ጉድኣት ንዘውረዶም ነጻ ናይ ጥዕና ኣገልግሎት ከም ዝወሃቦም ሓቢሩ። መንግስቲ ሰራልዮን ናይ ሓዘን መዓልታት ዘእውጅ ዘሎ፣ በቲ ሓደጋ ናይ ዝሞቱ ሰባት ቁጽሪ ናብ 115 ክብ ከም ዝበለ፣ ልዕሊ 100 ድማ ከም ዝቖሰሉ ኣብ ዝቃለሐሉ ዘሎ እዩ። ኣብ ዝሓለፈ ቀረባ ዓመታት ኣብ ሰራልዮን ከቢድ ሰብኣዊ ክሳራታት ዘውረደ ሓደጋታት ከም ዘጋጠመ ዝሕብሩ ጸብጻባት፣ ኣብ ወርሒ መጋቢት ኣብ ከተማ ፍሪታውን ኣብ ዝርከብ ሻውላት ብዝተኸስተ ብሓደጋ ባርዕ ብውሕዱ 80 ሰባት ክሞቱ ከለዉ፣ ልዕሊ 5000 ብዘይ መጽለሊ ከም ዝተረፉ፣ ኣብ 2017 ብዘጋጠመ ሓደጋ ምህማም መሬት ልዕሊ 1000 ሰባት ከም ዝሞቱ ይጥቀስ። ንድሕነት ኣብ ግምት ዘየእተወ ዘይብቑዕ ትሕተ ቅርጺ ካብ ቀንዲ ጠንቂ ናይቲ ሓደጋታት ምዃኑ እዩ ዝሕበር። ናይ መወዳእታ ዜና። ኣብ ህንድን ስሪላንካን ንልዕሊ ሓደ ሰሙን ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ሰብኣዊ፣ ንዋታውን ኣከባብያውን ክሳራታት ከም ዘውረደ ተቓሊሑ። በቲ ባህርያዊ ሓደጋታት ኣብ ብውሕዱ ትሽዓተ ሰባት ክሞቱ ከለዉ፣ ብርክት ዝበሉ ካልኦት ደሃዮም ጠፊኡ ከም ዘሎ ዝሕብሩ ጸብጻባት ህንዲ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ኣብ ክፍለ ሃገር ታሚል ናዱ ብሓፈሻ፣ ኢንዱስትሪያዊት ከተማ ህንዲ ዝኾነት ከተማ ቸናይ ድማ ብፍላይ፣ ድሕሪ 2015 ዝለዓለ መጠን ዝናብ ከም እተመዝገበ፣ ብሰንኩ ኸኣ ኣብ ኣባይቲ፣ መስመራት መጓዓዝያ ምድርን ካልእ ትሕተ ቅርጽን ዕንወት ከም ዝወረደ ተገሊጹ። እቲ ሓደጋታት ብዝፈጠሮ ስግኣት፣ ኣብ ሰፊሕ ክፍሊ እቲ ክፍለ ሃገር ኣብያተ ትምህርቲ ክዕጸዋ እንከለዋ፣ ኣብ ተኣፋፊ ከባቢታት ዝርከቡ ናብ ውሑስ ቦታ ክግዕዙ ትእዛዝ ተመሓላሊፉ ኣሎ። ብተመሳሳሊ፣ ኣብ ስሪላንካ ልዕሊ 25 ዞባታት በቲ ባህርያዊ ሓደጋ ብኸቢድ ተሃስየን ከም ዘለዋ፣ ብዕልቕልቕ ብዝተኸርደኑ ናብ ውሑስ ከባቢ ናይ ምግዓዝ ስርሓት ድማ ይሰላሰል ከም ዘሎ ማዕከናት ዜና ኣቃሊሐን። ቀንዲ ቁጠባዊ ኣታዊ ስሪላንካ ዝኾነ ሕርሻታት ቆጽሊ ሻሂ ዝርከቦ ከባቢታት፣ ሕልፊ ካልእ ከባቢታት ብኣሉታ ዝተጸልወ ምዃኑ ዝሕብሩ ጸብጻባት፣ ኣብ ቁጠባ እታ ሃገር ብቐሊል ዘይግመት ሃስያ ከም ዝህልዎ የረድኡ። እቲ ብርቱዕ ዝናብ ዝዓብለሎ ኩነታት ኣየር፣ ንዝመጽእ መዓልታት ክቕጽል ምዃኑ ዝእምት ትንቢት ኩነታት ኣየር ስለ ዘሎ፣ ኩሉ መዳያዊ ክሳራታት ክዛይድ ከም ዝኽእል ሰብ መዚ ሲቪላዊ ድሕነት ክልቲኤን ሃገራት ይሕብሩ ኣለዉ። ዜና ንምዝዛም ክቡራት ተኸታተልቲ፣ ኣርእስቲ ክንደግም። ትማሊ ብዝተገብረ መርመራታት 11 ዜጋታት ብኮሮና ምልካፎም ክረጋገጽ እንከሎ፣ ሸውዓተ ተፋንዮም፣ ሓደ ድማ ብሞት ተፈልዩ። ኤርትራውያን ነበርቲ ዓባይ ብሪጣንያ ኣብ ህሉው ኩነታት ሃገርን ዞባዊ ምዕባለታትን ዘትዮም። ኣብ ዞባ ጋሽ ባርካ ንቕሓት መንእሰያት ንምብራኽ ዝሰላሰል መደባት ክድፍኣሉ መዘኻኸሪ ቀሪቡ። ማእከላይ ምብራቕን ሰሜን ኣፍሪቃን ብሳዕቤናት ክሊማዊ ዋዒ ብኸቢድ ከይህሰዩ ተሰጊኡ። ኣብ ኒጀር ብሓደጋታት ባርዕን ምህማም መሬትን ልዕሊ 40 ሰባት ሞይቶም። መንግስቲ ፓኪስታንን ዕጡቕ ጉጅለ ጣሊባንን ግዝያዊ ተኹሲ ናይ ምቁራጽ ስምምዕ ከቲሞም። ዜና በዚ ዛዘም፣ ምስ ተርፉ መደባትና ብሩኽ መዓልቲ።